سلام عنا هبلنا تخاتلتي قداموت ميديا زيناتات قداموت ميديا بقدتا نابئتكم كبصحكم چانلنا سبسكرايب كبرو حقኛን ተአማንን ዋናው ዜናን ሐበሬታታትን እናቀርበሉ ቀዳሞት ሚዲያ ሰብስክራይብ ላይክ ሼር ኮሜንትን በመግባር መሳናፍት ኮኑ በመዕዳም ሎሚ ናብዛ ሐዝናዮም ሐበሬታታት ግንባርን ትኩሳት ዕለታው ዜናታትን ከንሰግር አቀድምና ግን አርስተ ዜናታት ክነስማዕኩም ጅግና ሰራዊት ትግራይ ንጸላእቲ አበዝ ጥዑሞን አብዝ ሞሮጾን ቦታ ማዕለያ ዘይብሉ ክሳራታት የብጽሐሎም ከምዘሎ ካብ ግንባር ዝረኸብናዮ ሐበሬታ የመላኽት ወፍተን ወረርቲ ኃይልታት ንግዚኡ ዝኣተወለን ገለ ከባብታት ትግራይ ንምእማኑ ዘጸግም ግፍዒ ይፍጽሙ ከምዘለው ምንጭታትና ገሊጾም ኣብ ትግራይ ኩናት ካብ ዝጅመር ንድሓር በአማይት አሻሓት ዝቁጠሩ ህፃናት በዋሕድ ምግቢ ዝተሃሰዩ ኮይኖም ልዕሊ 2400 ህፃናት ከም ዝሞቱ ካብ ቢሮ ጥዕና ትግራይ ዝተረኸበ ሐበሬታ የመላኽት ዝብሉን ካልኦትን ኣለውና ንኽትከታተሉና ብኽብሪ ንዕድም ጅግና ሰራዊት ትግራይ ንጸላእቲ ኣብዚ ጥዑሞን ኣብዚ መሮጾም ቦታ ማዕለያ ዘይብሉ ክሳራታት የብጽሐሎም ከምዘሎ ካብ ግንባር ዝረኸብናዮ ሐበሬታ የመላኽት ጸላእቲ በሚዲያታቶም ክንደይ ጊዜ ቀቲልናዮም ደምሲስናዮም በቲናዮም ማሪኽናዮም ኢሎም ከም ዝተዛረቡልና ዘይፈልጥ ትግራዋይ የለን ብናቶም ወረ ዘይተቀትለን ዘይተማረኸን መራሕውን የለን እቲ ሐቂ ግን ከምቲ ንሕና ንፈልጦዩ ሕዚ ድማ ሓድሽ ፕሮፓጋንዳ እናሰርሑ ይርከቡ ፈጺሞም ዘይተጸጉዕዎ ከባብታት ትግራይ ተቆጻጺርናዮ እናበሉ ስነ ልቦና ህዝብና ንምጉዳእ ይጽዕሩ ከምዘለው ድማ ዘፈለጥዩ ግን ድማ በሰራዊት ትግራይ ብዝግባ እናተቀነሰ ናብ ገለ ከባብታት ትግራይ ዝኣተወ ጸላኢ ሕዝውን በሰራዊትና ኣብ ዝተፈላልዩ ቦታታት እናተወቅዐ ይመናመን ከምዘሎ ተገሊጹ ሁሎም ወረርቲ ኃይልታት ትግራይ መሊእኻ ንምቁጽጻር ዝነበሮም ትልሚ ሕልሚ ደርሆ ኮይኑ ይተርፍ ምህላው ንባዕሎም እውን ዝተረድኦም ይመስል ጸላኢ ናብ መሬት ትግራይ እናተፈሓኸ ብዝኣተወ ቁጥሪ እናተቀነሰ ይድምሰስ ከምዘሎ ድማ ምንጭታትና ገሊጾም ኣብተን ወረርቲ ኃይልታት ንግዚኡ ዝኣተወለን ገለ ከባብታት ትግራይ ንምእማኑ ዘጸግም ከቢድ ግፍዒ ፍጽሙ ከምዘለው ምንጭታትና ገሊጾም ብፍላይ ሰራዊት ሻዕብያ መዳጎኒ ካምፕ ማለቱውን ኮንሰንትሬሽን ካምፕ ብምድላው ብዙሓት መናእሰይ ትግራይ ገፊፉ ይዳጉኖም ከምዘሎን እዚ እከይ ተግባሩ አጠናኺሩ ይቅጽለሉ ከምዘሎን ድማ ተገሊጹ ብተወሳኺ ኣብ ሰሙን ኣብ ዞባ ሰሜን ምዕራብን ደቡብን ዝገብሮ ዘሎ ንምእማኑ ዘጸግም ግፍዒ ህዝቢ ትግራይ ካብ መረበቱ ንኽመዛበልን ንኽስኮንን ብምሕሳብ ምዃኑ ንምፍላጥ ተኻኢሉ ስለዚ መናእሰይ ትግራይ እንተተኻኢሉ ናብ ሰራዊት ትግራይ ክጽምበሩ እንተዘይኮይኑ ግን ጸላኢ ናብ ከባቢኦም ክሳብ ዝበጽሕ ኣብቲ ከባቢ ፈጺሞም ክጸንሑ የብሎምን ኣብዚ ጉዳይ ሚድያታትና ብትኹረት ክሰርሓ ይግባእ መልእኽቲ ቀዳሞት ሚድያ እዩ ኣብ ትግራይ ኩናት ካብ ዝጅመር ንድሓር በአማይት አሻሓት ዝቁጠሩ ህፃናት በዋሕድ ምግቢ ዝተሃሰዩ ኮይኖም ልዕሊ 2400 ህፃናት ከም ዝሞቱ ካብ ቢሮ ጥዕና ትግራይ ዝተረኸበ ሐበሬታ የመላኽት ኣብ ትግራይ ዝካየድ ዘሎ ኩናት ኣብ ዓለም ሓደ ካብ ጠንቂ ሞት ብዙሓት ኮይኑ ግን ብሕቡእ ዝቐጽል ዘሎ ህልቂት ምዃኑ ተገሊጹ ሐበሬታ ንምርካብ ድሩት ከም ዝኾነን ኩሎም ዓይነታት ኣገልግሎት ኮሙኒኬሽን ብውልቀ መላኺ ኣብይ ከም ዝተዓጸውን ይፍለጥ ሓኻይምን ሰራሕተኛታት ሰብኣዊ ሓገዝን ህይወት 7 ሚልዮን ህዝቢ ትግራይ ኣብ ሕማቕ ኩነታት ከም ዘሎ ንቢቢሲ ገሊጾም ከምኡውን ናብ ትግራይ ዝኣቱ ምግብን መድሓኒትን ኣዝዩ ውሑድ ከም ዝኾነን እቲ ኣመና ዘሻቕል ግን ጉዳይ ህፃናት ምዃኑን እቲ ኩናት ካብ ዝጅምር በኣሻሓት ዝቁጠሩ ህፃናት በዋሕድ ምግቢ ተሳቀዮም ከም ዝሞቱ ሰራሕተኛታት ቢሮ ጥዕና ትግራይ ንቢቢሲ ዘካፈልዎ ሐበሬታ የመላኽት ካብ ሐምለ 2021 ክሳብ ዝሓለፈ ሐምለ 2022 ኣቆጻጽራ አውሮፓውያን ኣብ ዝነበረ ግዜ ጥራሕ ልዕሊ 240,000 ህፃናት ብሰንኪ ስእነት ዝተመጣጠነ ምግቢ ንዝተፈላለዩ ሕማማት ክትቅዑ ከለው ኣስታት 76,000 ህፃናት ድማ ካብ መጠን ንላዕሊ ከም ዝተሃሰዩ ክግለጽ እንከሎ 2450 ህፃናት ድማ ብሰንኪ ስእነት ምግቢ ህይወቶም ክሓልፍ ክኢሉ እዩ ካብቶም ዝሞቱ ህፃናት ድማ ሓደ ስራፊኤል ማዕርግ እዩ
እዚ ኣጋጢሙ ዘሎ ሞት ህፃናት ይብሉ ሰራሕተኛታት ቢሮ ጥዕና ትግራይ ኣብ ዝተወሰኑ ከባቢታት ትግራይ ዳኣምበር ሙሉእ ትግራይ ዘጠቃልል ከም ዘይኮነን ዝተረፎም ምፅራይ ከም ዘሎን ንቢቢሲ ወሲኾም ገሊጾም ኢራን ኣብ ልዕሊ ትካላትን ውልቀ ሰባትን ሕብረት ኣውሮፓ ማዕቀብ ከም ዘንበረት ንምፍላጥ ተኻኢሉ ኢራን ኣብ ልዕሊ ግብረ ራዕዲ ይድግፉ እዮም ዝበለቶም ትካላትን ውልቀ ሰባትን ሕብረት ኣውሮፓ ማዕቀብ ከም ዘንበረት እዩ ዝግለጽ ዘሎ ሚኒስትር ጉዳያት ወፃኢ እቲ ሃገር ሁሴን አሚር አብዱልያሃን እቲ ማዕቀብ ዝተነበረሎም ትካላትን ውልቀ ሰባትን ግብረ ራዕድነትን ግብረ ራዕድታትን ዝድግፉ እዮም ክብል ገሊጹ ብተወሳኺ ኣብ ልዕሊ ኢራናውያን ጽላኣትን ምጥፋእ ስምን ዝፈጸሙ ገተት ሰብኣዊ መሰል ንኽፍጸም ዝጎስጎሱን ህውከትን ናዕብን ንኽፍጠር ዘለዓዓሉን ከም ዝኾኑ ምዝራቦም ፕረስ ቲቪ ወሲኹ ገሊጹ ዝብሉን ካልኦትን ነይሮም ንምክትታልኩም ኣዚና ነመስግን ሰሰናዩ